ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 8 ሕዳር 2021 ፈነወና ይፍልም ኣሎ። ምክትታልኩም እናዓደምና ዜና ከነቐድም ኢና። ኣርስታት እንሆ። ፈረንሳ ኤርትራውያን ሓተትቲ ዕቑባ ብባቡር ተረጊጾም። ሓያሎ ሃገራት ኣብ ኢትዮጵያ ዝርከቡ ዜጋታተን ክወጹ ጻውዒት የቕርባ ኣለዋ። ኣብ ኢትዮጵያ ዞባ መተከል ብዝተኻየደ ተኸታታሊ መጥቃዕታት ሓያሎ ሰባት ተቐቲሎም። هذه إذاعة إرنا. ናብ ዝርዝራቱ ምስ እንሰግር ድማ፣ ኣብ ሰሜናዊ ፈረንሳ ከባቢ ወደባዊት ከተማ ካሌ ናብ ብሪጣንያ ንምስጋር ዝተኣኻኸቡ ኤርትራውያን ሓተትቲ ዕቑባ ብባቡር ተረጊጾም። በቲ ብ4 ሕዳር ዘጋጠመ ናይ ባቡር ሓደጋ ሓደ ኤርትራዊ ብኡ ንብኡ ክመውት እንከሎ፣ ሰለስተ ድማ ቆሲሎም ኣብ ሆስፒታል ይእለዩ ከም ዘለዉ ሰበ ስልጣን ፈረንሳ ሓቢሮም። ሓደ ካብቶም ቆሲሎም ዘለዉ ኤርትራውያን ሓተትቲ ዕቑባ ብከቢድ እዩ ተጎዲኡ። ጠንቂ እቲ ሓደጋ ኤርትራውያን ሓተትቲ ዕቑባ ባቡር ብናህሪ ኣብ ዝሕምበባሉ ሓዲድ ብእኩብ ይጓዓዙ ምንባሮም ምዃኑ እኳ ይግለጽ እንተሎ፣ ፖሊስ ነቲ ጉዳይ ኣብ ምጽራይ ይርከብ። ብሰንኪ እቲ ሓደጋ ካብን ናብን ካሌ ዝካየድ ዝነበረ ናይ ባቡር መጓዓዝያ ንሓደ መዓልቲ ተሰናኺሉ። እዚ ከምዚ ኢሉ እንከሎ፣ ኣብቲ ዕለት እቲ ሓደ መንነቱ ዛጊት ዘይተነጸረ ሓታቲ ዕቑባ ኣብ ገማግም ባሕሪ ካሌ ኣብ ንእሽቶ ጃልባ ሞይቱ ተረኺቡ። እታ ጃልባ ሓተትቲ ዕቑባ ጽዒና ናብ ብሪጣንያ ዝተበገሰት ክትከውን ከም እትኽእል ይግመት። ቅድሚ እዚ ናይ ባቡር ሓደጋ ኣብ ዝነበረት መዓልቲ፣ ናይ ምጥሓል ሓደጋ ኣብ ዘንጸላለዋ ጃልባ ዝነበሩ ኣስታት 400 ሓተትቲ ዕቑባ ብሓለዋ ገማግም ባሕሪ ፈረንሳ ክድሕኑ ክኢሎም እዮም። እንተኾነ፣ ኣብቲ ህይወት ናይ ምድሓን ስርሒት ናይ ሓደ ሰብ ህይወት ከም ዝሓለፈን ናይ ካልእ ሃለዋት ድማ ከም ዘይተረኽበን ፖሊስ ፈረንሳ ኣመልኪቱ። ካብ ገማግም ባሕሪ ፈረንሳ ተበጊሶም ብንኣሽቱ ጃላቡ ናብ ብሪጣንያ ንምእታው ናይ ዝፍትኑ ዘለዉ ብዝሒ ሓተትቲ ዕቑባ እናተዓጻጸፈ ይመጽእ ከም ዘሎ ጸብጻብ ፖሊስ የረጋግጽ። ብመሰረት እቲ ጸብጻብ፣ ኣብ 2018 ኣስታት 600 ሓተትቲ ዕቑባ ካብ ገማግም ባሕሪ ፈረንሳ ተበጊሶም ናብ ብሪጣንያ ንምእታው ክፍትኑ እንከለዉ፣ ኣብዛ ገና ዘይተዛዘመት ዓመተ 2021 እቲ ቁጽሪ ናብ 24,655 ዓሪጉ። ካብዚኣቶም እቶም ልዕሊ 5,700 ሓተትቲ ዕቑባ ብሓለዋ ገማግም ባሕሪ ፈረንሳ ክምለሱ እንከለዉ፣ እቶም ልዕሊ 17,000 ግና ናብ ብሪጣንያ ክሰግሩ ከም ዝኸኣሉ ይግለጽ። ካብ ገማግም ባሕሪ ፈረንሳ ናብ ብሪጣንያ ዝረአ ዘሎ ዋሕዚ ሓተትቲ ዕቑባ ዓመታዊ እናተዓጻጸፈ ዝመጽእ ዘሎ፣ ብሪጣንያ ካብ ሕብረት ኤውሮጳ ምውጻእ ስዒቡ ዝተኸስተ ተርእዮ ምዃኑ ተንተንቲ የረድኡ። ሓያሎ ሃገራት ኣብ ኢትዮጵያ ዝርከቡ ዜጋታተን ክወጹን ናብታ ሃገር ክገሹ መደብ ዘለዎም ድማ ክሓስብሉን ይጽውዓ ኣለዋ። ዛጊት ኣሜሪካ፣ ብሪጣንያ፣ ኖርወይን ፊንላንድን ዝርከበን ሃገራት ኤውሮጳን ብዘይካቶም ኣብ ህጹጽ ጉዳይ ዝተዋፈሩ እንተዘይኮይኖም ካልኦት ጠቕሊሎም ክወጹ እየን ጸዊዐን። ብፍላይ ኤምባሲ ኣሜሪካ ኣብ ኢትዮጵያ ብ5 ሕዳር ኣብ መርበብ ሓበሬቱ ኣብ ዘርግሖ መግለጺ፣ ጸጥታዊ ኩነታት ኢትዮጵያ ተኣፋፊ ከም ዘሎ ብምዝኻር፣ ኩሎም ዜጋታቱ ብዝቐልጠፈ ካብታ ሃገር ክወጹ ኣጠንቂቑ። ኣሜሪካ ነዚ ጻውዒት ተቕርብ ዘላ፣ ፍሉይ ልኡኽ ኣብ ቀርኒ ኣፍሪቃ ኣምባሳደር ጀፍሪ ፈልትማን ብዛዕባ ተኽእሎታት ዘተ ንምቁራጽ ተኹሲ ብዝምልከት ኣብ ኣዲስ ኣበባ ዘካየዶ ምብጻሕ ፍረ ከይተረኽቦ ምስ ተረፈ እዩ። ኣብ ርእሲ እዚ፣ ኣብዚ ሳልስቲ እዚ ዝቖመ ህወሓት ዝርከቦም ኪዳን ሓይልታት ፈደራሊስትን ኮንፈደራሊስትን ኢትዮጵያ ዝተሰምየ ሓድሽ ስሙር ግንባር ብቐዳማይ ሚኒስተር ኣብይ ኣሕመድ ንዝምራሕ መንግስቲ ንምእላይ ብኲናት ናብ ኣዲስ ኣበባ ክግስግስ ምዃኑ ምግላጹ ተወሳኺ ሻቕሎት ፈጢሩ ይርከብ። ሕጂ እውን ካብ ናይ ኢትዮጵያ ዜና ከይወጻና፣ ዕጡቓት ጉሙዝ ኣብ ክልል ቤንሻንጉል ጉሙዝ ኣብ ዝርከብ ዞባ መተከል ብዘካየድዎ መጥቃዕታት ብውሕዱ ትሽዓተ ሰባት ከም ዝተቐትሉ ተገሊጹ። ዘ ሪፖርተር ንነበርቲ ከባቢ ብምጥቃስ ኣብ ዘቕረቦ ጸብጻብ፣ በቲ ኣብ ዝሓለፈ ሰሙን ንራብዕቲ ዝቐጸለ ግጭት ሓያሎ ከም ዝቖሰሉን ኣርባዕተ ድማ ከም ዝተጨውዩን ኣመልኪቱ። ብመሰረት እቲ ምንጪ፣ ኣብ 28 ጥቅምቲ ኣብ ክልተ መካይን ዝተጻዕኑ ሰባት ካብ ግልገል በለስ ናብ ቻጊኒ ኣብ ዝጓዓዝሉ ዝነበሩ እዋን፣ ካር ኣብ ዝተባህለ መፈተሺ ኬላ ክበጽሑ ኣስታት 200 ሜትሮ ምስ ተረፎም፣ ብዝተኸፍተ ሃንደበታዊ መጥቃዕቲ ሰለስተ ሰባት ቆሲሎም። ድሕሪ ሳልስቲ ድማ ኣብ ሓያሎ ከባቢታት ዞባ መተከል ብዝተኻየደ ተኸታታሊ መጥቃዕታት ሞትን መቑሰልትን ሓያሎ ሰባት ስዒቡ። እቲ መጥቃዕቲ ዝተኻየደ ጉዕዞ ብዓጀብቲ ክስነይ ኣብ ዝነበሮ ከባቢታት ብዘይ ሓለዋ ዝንቀሳቐሱ ሰባት ከም ዘለዉ ዕጡቓት ጉሙዝ ሓበሬታ ስለ ዝበጽሖም ምዃኑ ንሓላፊ ጸጥታ ናይቲ ዞባ ኣብየት ኣልቦሮ ብምጥቃስ ሪፖርተር ኣገንዚቡ። ኣብ ርእሲ እዚ፣ እቲ ዕጡቕ ጉጅለ ሓይልታት ትግራይ ብዙሕ ከባቢታት ተቖጻጺሮም ዝብል ሓበሬታ ምስ ሰምዐ፣ ነቲ መጥቃዕቲ ክፍጽም ከም ዝተደፋፍአ እቲ ሓላፊ ጸጥታ ብተወሳኺ ኣስሚሩሉ። ይኹን እምበር፣ ብዝሒ ናይቶም በቲ መጥቃዕቲ ዝተቐትሉ ሰባትን መንነትን ኣየነጸረን። መንግስቲ ኢትዮጵያ ኣብ ኲናት ትግራይ ተሸሚሙሉ ኣብ ዘሎ እዋን፣ ኣብ ሓያሎ ከባቢታት እታ ሃገር ተደጋጋሚ እዋን ምፍራስ ጸጥታ ከጋጥም ጸኒሑ እዩ። ኣብዚ እዋን እዚ ድማ ኲናት ትግራይ ጽልዋታቱ ካብ ክልላት ኣምሓራን ዓፈርን ሓሊፉ ናብ ኦሮምያን ከባቢታት ኣዲስ ኣበባን በጺሑ ስለ ዘሎ፣ እታ ሃገር ኣብ ዝበኣሰ ጸጥታዊ ስግኣት ትርከብ። ክቡራት ሰማዕትና፣ ዜና ተዛዚሙ ኣሎ። ወትሩ ሰኑይ ብወይኒ ሱሌማን እናተዳለወ ዝቐርብ መደብ ጨና ኣዳም ክህልወና እዩ። ደጊምና ምክትታልኩም ንዕድም። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ምሳኹም ትጸንሕ ወይኒ ሱሌማን እየ። ሰናይ ምክትታል። ምስ ዓበኹ ኣብ ሰራዊት ተሰሊፈ ንሃገርና ፓኪስታን ክሕልዋን ንህንዲ ድማ ከፍርሳን ክሰርሕ እየ። ኣብ ሓደ መባእታን ካልኣይ ደረጃን ፓኪስታን ቆልዑ ምስ ዓበኻ እንታይ ክትከውን እትደሊ ወይ እውን እንታይ እዩ ድሌትካ ወይ ባህግኻ ንዝብል ሕቶ በብሓደ ኣብ ዝምልሱሉ ዝነበሩ ሓደ ከባቢ 9 ዓመት ዝገብር ቆልዓ ዝመለሶ መልሲ እዩ። መልሲ እዚ ቆልዓ ክልተ ትምኒታት ዝሓዘ እዩ። ሓደ ንሃገሩ ፓኪስታን ክከላኸልን ክሕሉን፣ እቲ ዝኾነ ይኹን ዜጋ ወይ እውን ሓደ ወዲ ሃገር ብሓበን ክዓዮ ወይ ከበርክቶ ዝደሊ ኣብ ልዕሊ ሃገሩ ዘለዎ ሰፍ ዘይብል ፍቕሪ ዘንጸባርቕ ኮይኑ፣ እቲ ካልኣይ ትምኒቱ ድማ ነታ ጎረቤት ሃገሩ ዝኾነት ብብዙሕ ባህላውን ሃይማኖታውን ክብርታት ምስ ፓኪስታናውያን ዝምድና ዘለዋ ሃገረ ህንዲ ምድምሳስን ምጥፋእን እዩ። ብርግጽ እዚ ቆልዓ ኣብቲ ንጹህ ኣእምሮኡ እተዘርኤ ሕማቕ ሓሳብን ጎስጓስ ጽልእን ከባቢ እዩ ኣንጸባሪቑ። ሕብረተሰብ ዝዘርኦ እንዳኣሉ ዝዓጽድ። ምስ ጎረባብቲ ሃገርና ብብልጽግና ንኽንነብር ሰላም ዘለዋ ሃገር እምነ። ምስ ዓበኹ ንኻልኦት ሕብረተሰባትን ከባቢታትን ዓለም እናተዘዋወርኩ ክዕዘብን ክፋለጥን እየ። ምስ ዓበኹ ንሽግር ማሕበራዊ መነባብሮ ዘቃልል ምህዞታት ከተኣታቱ ክሰርሕ እየ። ናብራ ሰባት ክቃለል፣ ድኹማት ድማ ክሕገዙን ህይወት ስንኩላንን ስኡናንን ክመሓየሽ ክሰርሕ እየ ኢሉ ዝምነይ ህፃንን መንእሰይን ምፍራይ ከም በርቂ መሲሉ ንእለቱ ዝኽሰት ብጸሎትን ልመናን ጥራይ ዘጋጥም ክስተት ኣይኮነን። ብህንጸት ንኡስ ወለዶ፣ ብምስራጽ እወታዊ ኣተሓሳስባን ፍቕርን እዩ ዝንደቕ። ንንኡሳትን ቆልዑን ማለት መንእሰያትን ቆልዑን ፈለማ ውሑስ ኣከባቢ ትፈጥረሎም። ብነጻነት፣ ብትምኒትን ብትግሃትን ክመላለሱ ኣብነት ትኾኖም። ኣብ መንገዶምን ዕቤቶምን ብመንፈስን ስጋን ክህነጹ ትገብር። ሓደጋን ክፉእን ከይረኽቦም ትከላኸለሎም፣ ትሓልፈሎም። ኣብ ክንዲ ኩሉ ግናይ ዘበለ ወላ ኣብ ጽንኩር እዋን ብሰናይን ትስፉ መጻኢ ዝርኢ ስነ ኣእምራዊ ህንጸት ትኹስኩሶም። ሽዑ ውሉድካ ምስ ዓበዩ ኣብ ጎረባብቶም ዘለዉ ኣህዛብ ንምድምሳስ ዘመኒ ሆቢ ወይ እውን ሞያ ክመልኩ ኣይምነዩን። ንእስነቶምን ጽባቐ ዕድሚኦምን ኣይመንጠሉን። ንሳቶም ሕጉሳትን ትስፉዋትን ኮይኖም ክዓብዩ ምግባር ድማ ንወለዶታት መሰረት ውሑስ መጻኢ ንምህናጽ ሓደ ስጉምቲ ምኻድ እዩ። ሎሚ ኣብተን ብድኽነት፣ ዲክታቶርያዊ ስርዓታት፣ ኲናት፣ ምትፍናንን ጽልእን ዝሕመሳ ዘለዋ ፍሩሳትን ድኑሳትን ሃገራት ቀርኒ ኣፍሪቃ እንሪኦ ዘለና ንልዕሊ 30 ዓመታት ክንሪኦ ዝጸናሕና ኩሉ። ኩሎም ሕብረተሰባት እዚ ከባቢ፣ መጻኢ ወለዶ ንሓድሕዱ ምስ ዓበየን ሓየለን ክደማሰስን ክተሃናኾትን ክሰብኽ ዝጸንሐ ዘሰንብድ ጽውጽዋያትን ተረታትን እዮም ክትርኹ ጸኒሖም። ፍሪኦም ድማ ኣብ ነፍሲ ወከፍ ዕድመ ጎበዝ ምስ ዘዝመጸ ወለዶ ብኲናትን ከልበትበትን ኣሓፍሱ ኣለዉ። ኤርትራውያን ከምዚ እዮም። ኢትዮጵያውያን እባ ከምዚ። ሶማልያውያን እውን ከምዚ እዮም። ሱዳናውያን ደኣ እናተባህለ ኣብዚ ዞባ ሓድሕደን እናተፈኻኸራ ዝወጣወጣ ኣእዳው ጽልእን ቅርሕንትን ሎሚ ናብቲ ዝወደቐን ዝወረደን ሕብረተሰባዊ ውደባታት ወሪደን ብዓዲ፣ ዓሌት፣ ኣውራጃን ብሄርን ደቂ ሓደ መሬትን ሃገርን ትሕለፍያ ክበኻኸሉን ክዋድኡን ንታሪኽ ንምስክርነት በቒዕና ኣብዚ ዘመነ ቴክኖሎጂን ብርቂ ምዕባለ ወዲ ሰብን ኣብ 2021። ኣብዚ ዝካየድ ዘሎ ኲናት ናይ መን ደጋፊት ኢኺ ኢሉ ዝደወለለይ ፈላጥየይ፣ ብዘይ ቀልዓለም ነታ ሕቶ ቶግ ስለ ዘበላ ደኣ እምበር፣ ኮበሮ ኲናት ሕድሕድ ኢትዮጵያ ኣብ ዝህረመሉ ዝነበረ፣ ቅድሚ እቲ ናብቲ ኲናት ዘምርሐ ፍጻመ መጥቃዕቲ ኣብ ልዕሊ ሰሜን እዝ ወተሃደራዊ ኣካል ኢትዮጵያ ኣብ ትግራይን መልሰ ግብርን ኣዋጅ ኲናትን ፈደራላዊ መንግስቲ ኢትዮጵያ ኣብ ልዕሊ ህወሓትን ዝነበረ ቅንያት፣ ብዙሓት ኣቐዲመ ዝፈልጦምን ኣብ ልዕሊኦም ልዑል ግምት ዝነበረንን ኣብ ትሕቲ ውነይ እውን ከምዚ ዝበለ ደም ክርኢ ውንኡ ዝነቕሓሉን ጸሊም ቅነ ዝናፍቕ ግንን ኣለዎም ወይ እውን ክህልዎም ኢለ ዘይሓስቦም ዝነበርኩ ሰባት፣ ኣንጭዋ ብእትበትኮ ስኑፍ ሜላ፣ ኣብቲ ዝነበረ ምትፍናን ጸኒሑ ምውልዑ ዘይተረፎ ኲናት ምስ መን ከም ዝደናገጽን ንመን ከም ዝድግፍን ክፈልጡ ዝመላለሱ ነይሮም። ነቲ ኩሉ ክኹንኖ ዝግባእ ጽልኢ፣ ኲናትን ጽንተትን መን እንታይ ይሓስብ፣ መን ንዕላማና እድግፍ እናበልካ ዝግበር ዝነበረ ዘይቅዱስ ኪዳናትን ምትእኽኻባትን ድማ ንእለቱ ዓንቢቡ። ኣብ ሓጺር እዋን ኣብ ዓዲ ምዕራብ፣ ኣብ ማሙቕ ገዛኻ፣ ሃዲምካ መጺኻን ተዓቒብካን፣ ብቐጥታ ብዓረር ኣብ ዘይትቑለበሉ፣ ኣብ ኲናት ማሕበራዊ ሚድያን ናይ ውልቂ ዕላላትን ሓደሽቲ ግንባራት ተፈጢሩ። መን ኣበየናይ ክንፊ ተሰሊፉ ንምፍላጥ ድማ ንጹር ኮይኑ። እዚ ኣብቲ ሕብረተሰብ ከድሕንን ከማእዝንን ኣብ ስነ ጥበብን ካልእ ኣገዳሲ ህዝባዊ ዕዮታት ተስፋ እተነብረሉ ውልቀ ሰባትን ጉጅለታትን ዝያዳ ምንጽብራቑ ድማ ተስፋ ዘቑርጽን ኣሕዛንን ይገብሮ። ግደ ሓቂ፣ ነቶም ናተይ ናይ ውልቀይ ይኹን ናይ ካልኦት ተራ ሰባት ርእይቶ ኣብቲ ኲናት ስለምንታይ ክፈልጡ ደልዮምን ኣገዳሲ ክኸውን ተደልዩን እኳ እንተሕሰበኒ፣ ሓደ ድምጺ ለውጢ ምፍጣር ኣበርክቶ ኣለዎ ካብ ዝብል እምነት ግና፣ ድምጸይ ከይሃብኩ ስቕ ካብ ዝብል፣ ነቶም ብጉርሕን ሜላን ንኣብይ፣ ንኢሳያስ ዶ ንህወሓት ትድግፍ ክፈልጡ ዝመላለሱ ዝነበሩ፣ ከም ሓንቲ ኣብ ርሑቕ ኣብ ዘይኮነ ትማሊ፣ እዋን ቁልዕነተይ ቀዳመይቲ ምስክር ሳዕቤን ኲናትን ምምዝባልን ከርተትን፣ ከምኡውን ኣካል ብመስዋእትን ዝኽትምናን እተመዛበለ ስድራ ቤትን፣ ዘይቅየርን ኣብ ትሕቲ ዝኾነ ይኹን ኩነታት ዘይልወጥን መርገጺየይ፣ ኮቦሮ ኲናት ብዝኾነ ይኹን ኣካል ይትረፍ በዞም ሰለስተ ሰረቕትን ደመኛታት ኣህዛብን ዝኾኑ ህግደፍ፣ ስርዓት ኣብይ፣ ህወሓትን ብመላእኽቲ ሰማይ እውን እንተዝድሰቕ ከም ዝኹንኖ፣ ኲናት መፍትሒ ዝኾነ ይኹን ጸገም ኮይኑ ከም ዘይፈልጥን ከም ዘይኮነን ክገልጸሎም እዝከረኒ። እቲ ሕቶ ምስ ተደጋገመ፣ እቲ ምውድዳብ ሰባት ካብ ንኹስቶ ዝድግፍ እባ ኖእ ንኹስቶ ኣብ ዝብል ትርከ ምርኪ ንጹር ምስ ኮነ ግና፣ ብዙሓት ተስፋ ዘንብረሎም ዝነበርኩ ሰባት ክሃሱንን ኣብ ህውከት ዝደምቕ ህድሁድ ኣተሓሳስባኦም ከፍርሓንን ጀሚሩ እዩ። ሰብ ኣብ እዋን ኲናት እቲ ዝረስሐ ገጽ ኣተሓሳስብኡ እዩ ዘንጸባርቕ ዝብል ጽሑፍ ኣብ ገለ ዘንበብኩ መስለኒ። እንሆ ንጥፍኣትና ባዕልና ነዳዲ ንውስኽ። ብሙህሙናት ዝምድናታት ወገናዊ፣ ዓሌታዊ፣ ብሄራዊ ወይ እውን ኣውራጃዊ ኣተሓሳስባታት ሕጂ እውን እቶም ተወጺዕና ክንብል ዝጸናሕናን ዴሞክራሲ ናፊቕና ኢልና እንዝምርን ሰባት ንባዕልና ጎጀታት ፈሊና መህረሚና ኣባትር ንቕብልን መሕረዲና ሴፋት ንስሕልን። ካብዞም ኩሉ ግዜ ሰረቕቲ ምዃኖምን ቅንጣብ ናይ ህዝብን መንእሰይ ወለዶን ሰናይ ሓሳብ ከም ዘይብሎም እንኣምን ኣብዚ ኲናት ዝሳተፉ ዘለዉ ኣካላት ሓደ እኳ ጻድቕ ከም ዘየለ፣ ጻድቃናት ጌርካ ንምቕራቦም ዝግበር ናይ ወገነይ ወገንካ ምውድዳብ ንኹልና ጎረባብቲ ንወለዶታት ዋጋ ከኽፍለና ከም ዝኾነ ንሩሕና ንምምስካር ንእሽቶ ኣበርክቶ ኣብ ምልዋጥ ክውንነትና ክኸውን ዓቢ ግደ ኣለዎ። እቶም እቲ እኳ እዚ ኩሉ መከራ እንክጅመር ብዘይጥበስሉ ኲናት ምሒር ሰጥሊኖም፣ በቃ ሕጂ ኩላ ነገር ኣብ ሓጺር እዋን ክትዛዘም ኣለዋ። ህወሓት ንኢሳያስን ኣብን ደምሲሱ ከምዚ ክገብር ኣለዎ። ወይ እውን ብኣንጻሩ ኣብን ኢሳያስን ንህወሓት ደምሲሶም ከምዚ ክገብሩ ኣለዎም እናበሉ ሞት ሓደ ህዝቢ ካብ ሞት እቲ ሓደ ህዝቢ ዝያዳ ዘደንግጽ፣ ሞት ሓደ ብሄር ካብ ሞት እቲ ሓደ ብሄር ዝያዳ ሰብኣውነት ዝስምዖም ከም ዝገብሮም እናነገሩ ነቲ ጥርሑ ሽኩንኦም ከርእዩና ዝቆጻጸዩ ዘለዉ፣ ነዚ ንጎ ንጎ ከም ባርዕ ቃልቃል እናበለ ዝነድድ ዘሎ ዘርዕድ ማዕበል ሕድሕድ ኲናትን ጽልኢ ኣሕዋትን ጎረባብትን ኣብ ምዝራእ ኣበርቲዖም ከም ዝዓየዩን ውጽኢት እቲ በብእዋኑ ክዘርእዎ ዝጸንሑ ቂም፣ ጽልኢ፣ ደም፣ ጭካኔ፣ ሓሶት፣ ምትላል፣ ዓመጽ ዝወለዶ ዘፍርሕ ካብ ክፉእ ዝኸፍእ መጻኢ እቲ ፍሪኦም ዝእክብሉ ወቕቲ ከም ዝኣኸለን ብገዛእ መጻኢ ደቆም ከም እተጻወቱን ብርቱዕ ጓህን ሓዘንን እናተሰማዓኒ ከዘኻኽሮም እፈቱ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።